እዙይ ድምጽ ራዲዮ ኤረና እዩ። ዕለታዊ ዜና ኣብ ስቶክሆልም ሽወደን እትርከብ ቤተ ክርስቲያን ቅድስተ ማርያም ብሰንኪ ዘይግብኦ ምሕደራ ኣባላታ ቀዋሚ ቦታ ሲኢኖም ይከላበቱ ከም ዘለው ወኪል ሬድዮ ኤረና ሓቢሩ። እቶም ዝምረጹ ማሕደርቲ እውን ጸግዒ መንግስቲ ኤርትራ ዝሕዙ ሽማግለታት ብምዃኖም ተወሳኺ ጸገም ኮይኑ ከም ዘሎ ይግለጽ። ነታ ቤተ ክርስቲያን ቅድሚ ነዊሕ ዓመታት ዝመርሕዋ ዝነበሩ ቀሺ ያሬድ ኣብ ዝዓረፍሉ ብስሞም ሕድሪ ቦና ብዝብል ኣብ 3 ወርሒ ዘይመልእ ግዜ ኣሳት 800,000 ክሮና ከም ዝተኣከበ ኣብታ ቤተ ክርስቲያን ክሳብ 2019 ብመምህርና ዘገልገለ መምህር የማነ ገብረትንሳኤ ይገልጽ። ንሱ ብተወሳኺ ንመስርሕ ቤተ ክርስቲያን ውፅኢት ሞባ ካብ መንግስቲ ሽወደን ዝወሃብ ሓገዝ ዝኣመሰሉ ዝተፈላለዩ ኣታዊታት ዝቕመጠሉ 3 ናይ ባንኪ ሕሳባት እኳ እንተነበረ ድሕሪ ኣሳት 28 ዓመታት ካብ 2 ሚልዮን ዘይበዝሕ ገንዘብ ጥራዩ ዘሎ ተባሂሉ ብሽማግለታት ማሕበር ከም ዝተነገረ ብርሂቡ። ምትእታው መንግስቲ ኤርትራ ብሃይማኖታዊ ጉዳያትን ገለ ኣባላት ሽማግለታ ቤተ ክርስቲያንን ንህዝቢ ብደጋፍን ተቃዋምን ክከፋፈል ከም ዝገደፍዎ ዝፍለጥ ኮይኑ ኣብዚ ዘይረዓማ ከተማታት ናይ ገዛ ርእሰን ቤተ ክርስቲያናት ብምህናፅ ተፈናጭለን ይርከባ። እዚ ዝመሰረቱ ብኣሽሓት ዝቁፀር ሰዓቢ ዝነበራ ቤተ ክርስቲያን ኣብ መሓዩር ንዝርከቡ ኣቡነ እንጠኔስ ዝድግፉ ብሓደ ወገን ንመንግስቲ ኤርትራን ዝወከሎም ኣቡነ ሉቃስን ዝድግፉኻ በትካል ወገን ተኸፋፊሎም ይርከቡ። ኣብ ዝተፈላለዩ ዩኒቨርሲታት ኢትዮጵያ ተጓሂሩ ዘሎ ብሔር ዘንቀሎ ግጭት ኣተኪሩ ዝተኻየደ ኣኼባ ቀዳማይ ሚኒስተር እታ ሃገር ክሳብ ዩኒቨርሲቲ ምዕፃው ዝበፅሕ ስጉምቲ ክውሰድ ከም ዝኽእል ኣጠንቂቑ። ኣብቲ ንኣባላት ቦርድ ዩኒቨርሲታትን ዝምልከቶም ኣካላትን ዝተኻየደ ኣኼባ ኣብ መንጎ ተምሃሮ ተጀሚሩ ዘሎ ዓሌታዊ ግጭት ደው እንተዘይሉ መንግስቲ ኣድላይ ዝበሎ ስጉምቲ ክወስድ ከም ዝኾነ እቲ ቀዳማይ ሚኒስተር ገሊጹ። እቲ ኣብ ዩኒቨርሲቲ ወልድያ ጀሚሩ ናብ ደንበዲሎን ካልኦት ዩኒቨርሲታትን ዝለሓመ ናይ ብሔር ግጭት ንስርዓተ ትምህርቲ ዘናቢሉ ጥራይ ዘይኮነ ኣብ ህይወት ተምሃሮ እውን ጉድኣት ከም ዘውረደ ኣብ እዋኑ ተገሊጹ እዩ። ነዚ ሽግር እዚ መፍትሒ ንምርካብ ሚኒስትሪ ሳይንስን ላዕለዋይ ትምህርትን ኣብ ዘዳለዎ ኣኼባ ቀዳማይ ሚኒስተር እታ ሃገር ነቶም ገበነኛታት ግቡእ ፍርዶም ክወሃቦም ምዃኑ እዩ ገሊጹ። ኬንያን ሶማልን ዝጸንሕን ምትፍናን ብዘተን ሰላማዊ መገድን ክፈትሓ ኣብ ስምምዕ በፂሐን። ናይ ሶማል ዓብዱላሂ ፋርማጆ ናብ ኬንያ ብምጉዓዝ ምስ ኬንያዊ መዘነው ኡሁሩ ኬንያታ ድሕሪ ዘካየዶ ዘተ ኣብ መንጎ ክልቲአን ሃገራት ተቋሪጹ ዝጸንሐ ዲፕሎማስያዊ ርክብ ዳግማይ ክጅመር ከም ዝተሰማምዑ ካብ ናይሮቢ ዝተመሓላለፈ ዜና አመልኪቱ። ደቡባዊ ምስሕሓብ ዘንቀሎ ምትፍናን ኣብ መንጎ ክልቲአን ሃገራት ዝነበረ ርክብ ተቋሪጹ ናብ ዲፕሎማስያዊ ቁርቁስ ዓሪጉ ምንባሩ ዝዝከር እዩ። ኣብቲ ወከልቲ ኢጋድ ኣሚሶም ሓያሎ ኣህጉራውያን ትካላትን ወከልቲ ሃገራት ምዕራብን ዝተሳተፍዎ ዋዕላ ኬንያታን ፎርማጆን ኣብ ዝሃብዎ ጋዜጣዊ መግለጺ ንክልቲአን ሃገራት ከሰሓሕበን ዝጸንሐ ኣብ ህንዳዊ ውቅያኖስ ዝርከብ ብባህርያዊ ሃብቲ ሃብታም ዝኾነ ከባቢታት ብዘተን ሽምግልናን ክፈትሖ ምዃነን ገሊጾም። እቲ ዘሰሓሕብ ከባቢታት ሶማል ኣብ 2014 ብኣህጉራዊ ቤት ፍርዲ ክፍታሕ ክትጠልብ እንከላ ኬንያ ግና ብቤት ፍርዲ ዘይኮነ ብሽምግልና ክፍታሕ ምምራጻ ዝዝከር እዩ። እንተኾነ ኣብዚ ብዕለት 14 ሕዳር ኣብ ከተማ ናይሮቢ ዝተኻየደ ኣኼባ ክልቲአን ሃገራት ብዘተ ክፈትሖ ምዃነን ኣብ ስምምዕ በፂሐን ኣለዋ። ክቡራት ሰማዕትና ዜና ኣብዚ ተፈጺሙሎ። እዚ ድምጽ ራዲዮ ኤረና እዩ።